ሰላም ሰላም ኩልኹም ተኸታተልቲ መደብ ዶይ ትግርኛ ናይ ሎም መዓልቲ ቪድዮና ከዓ ዲ ቮኸንታገ ዴር ካለንዳ ኣብ ታሕቲ ዘላ ከዓ ማለት እዩ ኣርእስቲ እስኪ ክሪኣ ዲ ኣረሳይተን ከምኡውን ዲ ሬሽቱንግ ያ ናይ ሎም መዓልቲ ትምህርትነ እዚአን እየን ዲ ቮኸንታገ ሞንታግ ዴንስታግ ሚትፎግ ዶነርስታግ ፍራይታግ ዛምስታግ ዞንታግ ኣም ቮኾን ኢንደ በዝኽ እሽ ማይነ ሙታ ቀራም ሰናብቲ ኣደይ በፅሓ ትብል ኣለካ ኣም ቮኾን ኢንደ ኩሉ ግዜ ኣብ መዓልታት ማለት እዩ ኣም ንብል ኣም ዞንታግ ገሄን ቪያ ሱርኪርሸ ኣም ዞንታግ ገሄን ቪያ ሱርኪርሸ ኣም ከዓ ትብል ማለት እዩ ኣብነታት ሰሪሐ የ ዘለኹ ኮምስ ዱ ኣም ዛምስታግ ስሩክ ኮምስ ዱ ኣም ዛምስታግ ስሩክ ኩሉ ግዜ ኣም ንብል ማለት እዩ ንቀፅል ዴር ካለንዳ ዓውደ ዋርሕ ያንዋ ፌብርዋ ሜርስ ኣፕሪል ማይ ዩኒ ዩሊ ኣውጉስት ሴፕተምበር ኦክቶበር ኖቨምበር ኦንት ዴሰምበር ኦኬ ዴር ቪንታ ፌንግት ኢም ዲሰምበር ኣን ዴር ቪንታ ፌንግት ኢም ዲሰምበር ኣን ሓጋይ ኣብ ታሕሳስ ጅምር ትብላ ኣለካ ማለት እዩ ኣብዛ ዓዲ ማለት እዩ ንኣብነት በረድ ዝወርደሉ ግዜ ሕጂ ዘለናዮ ወቅቲ ማለት እዩ ኢም ያንዋ ኤስቲኤስ ያካልት ኢም ያንዋ ኤስቲኤስ ያካልት ኣብ ጥርስ ቁሪ እዩ ትብል ኣለ ማይን ገቦርት ስታግ ኢስት ኢም ፌብርዋ ማይን ገቦርት ስታግ ኢስት ኢም ፌብርዋ ዕለት ልደተ ወርሒ ተካቲት እዩ ዲያረስ ሳይተን ዲያረስ ሳይተን ኣብዚ ሕጂ ክልተ ቃል ኣለዋ ያረ ትብላ ኣለካ ያረ ዓመት ማለት እዩ ሳይተን ከዓ ግዜ ማለት እጂ ክፍለ ዓመት ትብላ ኣለካ ኣብ ትግርኛ ወይ ከዓ ወቅቲ ዲ ያረ ሳይተን እዛ ኤስ እዚኣ ሕጂ ንክልትአና ኣላጊባ ሓደ ቃል ሰሪሐላ ማለት እዩ ብዙሕ ቃላት ኣሎ ከምዚ ግን ከምኡ ከም ዘለና ሓበሬታ ማለት እዩ ኦኬ ዲ ያረ ሳይተን ፍሩሊንግ ዞማ ሄርብስት ኦንት ቪንተር ፍሩሊንግ ዞማ ሄርብስት ኦንት ቪንተር ኦኬ ኣብዚ ከዓ ልክዕ ኢም ንብል ማለት እዩ እዚ ከዓ ኣርቲክል ናሃቱ ዴር እዩ ዴር ፍሩሊንግ ዴር ዞማ ዴር ሄርብስት ዴር ቪንተር ልክዕ ናይቲ ካብ ሶኒ ስጋብ ዓርበ ካብ ሶኒ ስጋብ ሰንበት ከዓ ዴር ጥሪ ለካቲት ብምሉእ ከዓ ዴር ኣብዚኣ ከዓ ሕጂ ኢም ዞማ ካንማን ኡነያከሽ ፓሲረንግሄን ኢም ዞማ ካንማን ኡነያከሽ ፓሲረንግሄን ኣኬ እዚኣ ትሪእዋ ኣለኹም ኢም ከዓ ንብል ማለት እዩ ዚ ኢን ማይነም ሃይማትላንድ ኢንቪንተር ሬግነት ኤስኒስት ኢን ማይነም ሃይማትላንድ ኢንቪንተር ሬግነት ኤስኒስት ኣብ ዓደይ ወይ ከዓ ኣብቲመበኩል ዓደይ ኣብ ሃገረይ ማለት ሃይማትላንድ ሃገር ኣብ ሓጋይሲ ኣይዘንብኒ ትብል ኣለካ ዝኾነ ነገር ማይ ገለ ኣይዘንብኒ ልክዕ ከም ናይ ዛዓዲ ይኮነን ቮሂን ቪልስቱ ኢም ዞማ ራይዘን ቮሂን ቪልስቱ ኢም ዞማ ራይዘን ኦኬ ልክዕ ኣብዚ ከዓ ኣብ ዞማ ሲ ናበይ ኸ ክትገይሽ ትደሊ ትብላ ኣለካ ማለት እዩ ኢም ዞማ ኦኬ ኣብዚ ከዓ ልከ ዲ ሪሽቱንግ ኦስተን ቬስተን ኖርደን ኡንት ዙደን ኦስተን ቬስተን ኖርደን ኡንት ዙደን ኢም ኖርደን ኢም ዙደን ኢም ቬስተን ኢም ኖስተን ኣብዚ ጅምላ ሓሳባት ኣይሰራሕ ግን ብዝኾነ ባዕልኹም ክሰርሑ ትኽእሉ እኹም ምላእ ሓሳባት ኣብ ኮመንት ብሰንተን ዝስርሑ በዚአን ማለት እዩ ባዕልኹም ኢም ኖርደን ኢም ዙደን ኢም ቨስተን ኢም ኖስተን ኢም ኦስተን ኖስተን ኢም ኦስተን ኦኬ እዚኣ ነራ ናይ ለማዓንቲ ቪድዮ ማለት እዩ ዝኾነ ሕቶ ዮን ርእቶ እንተደሃሊኩም ፀሓፍለኢኹም ሰሰናይ ባይ